المنازل جمر أب حدنا عداقة مأخل حانت سارة استبالت بطعم هافتام قوال مسنا قدم أفكاري أزنبرة انت شغاچق بدنجت مسخالت فرنيات تتقاج أمو بنانا بطعم قبار زبال جامعة يفسا حدا ود بمصا جامعة انت سارقلا سارة بطعم تقرم ناي قدم أفكاري أدما نزم إسرائيل تنادي دو يخيل سارة دما سارقلا زنبرة ودي كقاب زكا أيدا مستيقظتو نسوغن نزم برسازيوم كشيت كم زدلة ملكتا سارة دما كاردا بموسى خلو تبورسا خم تجازو تنقرأ قصيلا نبتقول عبيت سب مخاد ودهم نحدار كم تدلية تنقرم ولد دما كما يلو نبزقم نقر بصيحي لهم بطعمي يقرمو بحق سارة مالت نحد عبي نبرت وراسيت ولا أنت خنت نقرقن ولد دام استفاتحو أبا كاو خالي سبيت زولدو شيزا يزبهال حوا وانا تفخاخري أخونا حزون سارة حواشي زايو مس حنت تواسايت ركب كمزلو تتراتيرا إنها تخططلتنا هلوت حدا قاشا سبي متسؤمو حاجز كمزدلي نقرا نسا انبلي أبز بولت لقزي سارة انبي زيتو لقلب متغامي زاربا سارة دما اشي بمبال انسولا بمزرقاح إن حاجزتنا هلوت قس بقس أو قلت يوم زنورة كفتت إنها سببا يمتسؤمو سارة دما إنها تخططلت بزنبرت نقر تقرت أي تقبرن ناي تقول عسن ينهاوكم زبالنا اتا تواسايت كمزل أخوتو نردا حدا معالت سارة ناو كافية تخيد أو زنورة بزاحة دكانستيو تمسيطا إن حدا ودي إنا تمتا ترخبن نسو دما ينهاوكم زخوننا أو كافية وشتي كمز سرح تردا مجمريا شلل ولا انت بولتو نغرغن اب حسابا خلت غزين تقنسلانا ام ناي بنا مستي ادما لب قرص كم ساللا مسرايت فشخ تبل كاو سارا نابت عداقا ماخل مسمسد ينهاو منن بزي مزراب سقيلو عنبابا يهبا سارا دما ازي حدش مقرارب منقد ديلا قرات اتو دحرن اشتي معلتي سارا ابو راخوينا الناس رحتنا هلوت أو دقة شق تسمع بدنجة دما اتبري خفة مو بزينايتا صحافيت فقاد نابيرو بمتاوت النادل نسو دما اتملغتي نبعل وانا كم زهب بمزراب سارا متاوقع نخطري اي طيقا نسا دما توبو بزي ساعات ينهاو كم زخونة ملكات حزقن ينهاو زخونة نقر يقبر كم زرلا ترطرات ينهاو جن كهناي مخان حلمو سلزلو بزحات سرحتي الناس الحين ريو ناي سارا أبو دما كاو هفتان بيت السبز مسنا نزين مسرح بطعم زلفع انتقونا سارا دما زخالة تقلو إنا قبرتيا وين قنا بخالوت سبات صبق آرآيا أي رخبتن حدا معالت سارا أمنا يكبواني أسراح تسبسيبا إنها اللوت نساز قربو تحساب صبق تقبل نزر خبا ولا انت مسلا اتم سباكو سينقن بزا قربو تحساب يقول جنا مودي حزلا نورو سارا بزي ولا انت تنالدت سوق تبل نابدق مزوصة تدما مكينا نحصبتنا هلوت تبك امو نبع على مليسات الرقاقع ابز الساعات مكينا زحصب زنبره ينهاوكم زخونه تري نسو دما قلقل بمبال نزحصبو قرشي كابتو بنا نختقابو زي طيقا حاويروم دما ناو كافي يخدو نغرغن سارا نبع على طراح مقب عزيزان تبلع بطعمي يقرم سارا سلا سمعيتا من منتاي بلد نمنتاي أو خلو سرح كم سرح تحتو ناينها وزتفلا الرأي أجن حق أن يكهن نمخاني نيرو بز مخنيات مساديو سلا زي تسمع معه أب حيال بأسي أتو هيوتن مقيار دما كاب جزا لقيقي وص بخالي جز سارا ولوكا بلينرنا أب صبق جزا التنبر تخنت بشللتنت مغنيات ناي جزات صريت عرفتي خل أمو بفتنت ناب صريت أقلقلت زبيرو بمدوال عسر تسرحتنياتات نخسد لا تزارب نسم دما بطعم جوزنا تنكر سرحتنيا كم زسرد لا يزاربوا نجرجن زمسة حدث بيو اتحدث بدما ينهاو بمخانو بطعم تجرم ينهاو دما ناي سارا جزا مخانو أي فلت النيرو نجرجن نمنتاي عسر تسرحتنيا كم زدليت اتجزا مسرعية تردى سرح دما جمرة دحر ساعات دما كل نجر وديو خبط خبل اتأمبول صقم كم زلوي جنزومو نمستقالي مكر بدنجت دما شتتيلي ودقمو يسبر ينهاو دنجيسو خنديز أكلواغا كم صوت إن حسبنا هلوا سارا نفجزات مس نسادما اتستسبر مسرعية ينهاو دما نتزسور عدا كساب زخفل مس أخوين نخسرح
ንኸገልግላ ምስ ጠየቓ ንሳ ድማ ብተቃውሞ ክንደይ ዝኣክል ዋጋ ከም ዘውፅእ ብምዝራብ ገንዘብ ንክኸፍላ ትዛረቦ። ንሱ ድማ ቀፂሉ እቲ ዕዳ ክሳብ ዝኸፍል በብመዓልቱ እናመፀ እቲ ገዛ ከም ዘፅሪ ይነግራ። ሳራ ዋላ እንተኸበዳ ነገር ግን ንወዲ ተባዕታይ ኣሚና ንምቁፃር የፀግመላ። ንሱ ድማ ካህን ናይ ምዃን ሕልሙ ይገልጸላ እሞ ናይ ጓል ኣንስተይቲ ድልየት ከም ዘይብሉ ይነግራ። ንሳ እውን ነዚ ምስ ሰምዐት እቲ ገዛ ከመይ ከም ዝፀረየ ምስ ረኣየት ደስ ይብላ እሞ ንገዛ ፅሬት ንሱ ጽቡቕ ከም ዝኾነ ብምሕሳብ ንሳ ኣብ ስርሓ ብትጽመደሉ ሓጋዚ ሰብ እንተሃሊዋ ነገራት ከመይ ጽቡቕ ከም ዝኾነ ብምሕሳብ እሺ በለቶ። ኣብ ዝቕፅል መዓልቲ ክልቲኦም ናብ ሱፐርማርኬት ሓቢሮም ብምኻድ ነቲ ገዛ ዘድሊ ነገር እናገዝኡ ይርከቡ። ኣብኡ ዝነበሩ ሰባት ድማ መስርሕና ሰራሕተኛ ምዃኖም ዘይፈለጡ ፍቕረኛታት ይመስሎም። ይንሃዊ ኣዕሩኽቲ ረኺቡ እናተዛረበ እናሃለወ ሳራ ድማ ነዚ ምስ ረኣየት ክንደይ ዓይነት ስራሕ ከም ዝሰርሐ ኩሉ ይፈልጦ ኢላ ብምሕሳብ ብርግኣት ትጽበዮ። ኣብዚ ዕለት ምሸት ሳራ ናይ ዓብዪ ንግዲ ስብሰባ ስለ ዝነበራ ኣብኡ ተረኺባ ኣላ። ከምዚ ካልእ ግዜ እቶም ነጋዴ ድማ ጓል ኣንስተይቲ ቆንጆ ኮይና ንምርኣይ እምበር ንመሪሕነት ኣይትበቅዕን ብምባል ንግግሮም ይጅምሩ። ሳራ ንዴታ ሓቢኣ ሱቁ ንምባል ሓሰበት። ነገር ግን ጓል ብምዃና መስተ እንኳን ንኽትቐድሕ ከም ዘይፍቀደላ ምስ ረኣየት ብንዴት እቲ ስብሰባ ገዲፋቶ ትወፅእ። ጸኒሑ ናይ ሳራ ሓዋ ሺዛዩ ነቶም ሰብ ኣክስዮን ይረኽቦሞ ምስቲ ድርጅት ሓቢሮም ክሰርሑ እንተኾይኖም ሳራ ከኽብርዋ ከም ዘለዎም ተዘይኮይኑ ግና ጽቡቕ ነገር ከም ዘይፍጠር ብምዝራብ ገዲፍዎም ይወፅእ። ሺዛዩ ነቶም ሰብ ኣክስዮን ካልኣይ ግዜ ኣብ ዝሰውሰወሉ ድማ ንሳራ ዝቕልል ሰብ ከይህሉ ኣጠንቂቕዎም ይኸይድ። ሳራ ናብ ገዛ ምስ ተመለሰት ብጣዕሚ ደኺምዋ ስለ ዝነበረ ኮፍ ኣብ ዝበለትሉ ትድቅስ። ኣብዚ ሰዓት ጎበዝ ሰራሕተኛ ይንሃው ድማ ይመጽእ እሞ ንዓኣ ምንክብኻብ ይጅምር። ብድንገት ናይቲ በሪ ደወል ይሰምዑ እሞ እንተኸደት ሓዋ ሺዛዩ ከም ዝኾነ ምስ ረኣየት ትድንግጽ እሞ ንሓዋ ወዲ ሰራሕተኛ ከም ዝቆፀረት ዋላ እንተነገረቶ ከም ዘይኣምና ብምዝራብ ብፍጥነት ንኽባእ ትነግሮ። ይንሃው ድማ ምስ ንእሽተይ ከልቡ ብምዃን ይሕብኡ። ካብኡ እቲ ሓዋ ካብ ሓደ ክፍሊ ድምፂ ይሰምዑ እሞ እንታይ ኣሎ ኢሉ ብቐልዲ ውሽጢ ኸይዱ ከም ዘጻሪ ይነግራ። ሳራ ብፍርሒ ከም ዘይኽእል እናተዛረበት ምስ ረኣያ ገዲፍዋ ይወፅእ። ምስ ኸደ ይንሃው ብርግኣት ናብኣ ብምኻድ ይቅርታ ይሓታ እሞ ብስጦታ መልክዕ ዝተዓሸገ ከሪመላ ይህባ። መዓልቲ ብዝኸዱ ቁፅሪ ይንሃው ስርሑ እናሰርሐ ሳራ ድማ ምንክብኻብ ቀጸለ። ሳራ ድማ ኣብ ህይወታና ኣብ ስርሓ ውሽጢ ዘጋጠምዋ ሚስጥራት ንዕኡ ምዝራብ ጀመረት። ሓደ መዓልቲ ሳራ ይንሃው ካሊእ ጉዳይ ከም ዘለዎ ብምጥርጣር ሓደ ሕቶታት ተሓቶ። ይንሃው ድማ ዕላምኡ ንምስኻዕ ገንዘብ ከም ዘድልዮ ይገልጸላ። ሳራ ብዘለዋ ዓቕሚ ድኻታት ንኽትረድእ ይነግራ። ንሳ ድማ ከረድአካ ትደሊ እንተኾይንኻ ሰሓቕካ ብጣዕሚ ስለ ዝፈትዎ ሓደ ግዜ ፍሽኽ በለለይ ትብሎ። ንሱ ድማ ፍሽኽ ይብለላ። ኣብ ዝቕፅል ሳራ ንሓደ ቤተ ክርስቲያን ሓገዝ እናሃበት ንሪኣ። ናይ ይንሃው መኻሪ ድማ ፍሽኽ ምባሉ ጽቡቕ ከም ዝኾነ ገሊጹ ንዕኡ ዓብዪ ተውህቦ ከም ዝኾነ ይነግሮ። እዚ ነገር እዚ ብጥበብ ንኽጥቀመሉ ብምዝራብ ይንሃው ድማ ነዚ ክንስታ ንሳራ እናርኣየ ዝተፈላለዩ ሓገዛት ትሕግዝ ይገብራ። ቀስ ብቐስ ናይቲ ሓገዝ ነገር እናወሰኸ ምስ መፀ ላፕቶፕና ስማርት ስልኪ ከይተረፈ ምሕጋዝ ጀመረት። ኣብ ኸይዲ ግዜ ድማ ብጣዕሚ ዝሓዘነትና ሞራላ ዝተሰበረት ሳራ ሙሉእ ብሙሉእ ተቐይራ ብባዕላ ምትእምማንና ንባዕላ ዘለዋ ግምት እናዓበየ ብምምፅኡ ክንደይ ዝኣክል ጠቓሚት ሰብ ከም ዝኾነት ምርዳእ ትጅምር። ሓደ መዓልቲ ናይ ይንሃው ከልቢ እናጎየት ናብ ደገ እንትትወፅእ ሳራ ናይ ይንሃው ንምትሓዝ ምኽታል ጀመሩ። ካብኡ ኣብቲ በሪ ምስ በጽሑ ሳራ ምስ ክልተ ደቂ ኣንስትዮ ትራኸብ። ሳራ ሓንቲኣ ቅድም ምስ ሓዋሽ ዛዩ ርክብ ዝነበራ ኣርቲስት ብምዃና ትከታተላ ከም ዝነበረት ትርዳእ። ካብኡ ተፋጢጠን እናሃለዋ ኣብ ማእኸል ይንሃው ይመጽእ እሞ ኣብቲ ገዛ ወዲ ተባዕታይ ስለ ዝረኣያ ይግረማ እሞ ብኻሊእ ነገር ይትርጉምኦ። ሳራ ክትዛረብ ዋላ እንተደለየት ይንሃው ግን እንታይ ሓሰበቶ ኢዳ ብምትሓዝ ናብ ውሽጢ ይወስዳ።
ንሳ ተደናጊጻና ኣለወት ዝሰወራ ኣቕዓ ብዙሕ ቅርሺ ከም ዘየውፅእ ብምዝራብ እቲ ገንዘብ ከም ስጦታ ዓይነት ብምሃብ ክሳናበታ ጀመረ። ሳራ ኣብ ውሽጣ ዝተፈላለዩ ሓሳባት ዋላ እንተለዋ ንዕኡ ንምትሓዝ ግን ምንም ምኽንያት ኣይነበራን። ልደታ ምስ በጽሐ ድማ ካብ ኣቦኣ ስጦታ ተለኣኸላ። ከፊታ እንተረኣየት ደስታ ይመጽእ ከም ዘሎ ዝገልጽ ነበረ። በዚ ድማ ንኡሽተይ ደስታ ይስምዓ። ንጽባሓይቲ ንግሆ ናብ ቤተሰባ ስብሰባ ነበረ። ሳራ ድማ ንናታ ልደት ዝተሰብሰቡ መሲልዋ ነበረ። ነገር ግን እታ ተወሳኢት ኣብቲ ቦታ ምስ ረኣየታ ትናደድ። ንሓዋሽ ዛይና ንኣፍቃሪቱ ዝኾነት ተዋሳኢት ከም ዝተዘጋጀወ ድማ ትርዳእ። ኮይኑ ግና ካብ ሓዋ ስጦታ ይወሃባ እሞ ልደታ ከም ዘይረስዖ ብምፍላጣ ደስ ይብላ። እቲ ፕሮግራም ምስ ተወድአ ሳራ ክትኸይድ ክትብል እታ ተዋሳኢት ጠጠው ተብላ እሞ ሕዚ እውን ኣብ መንጎና መረድዳእ የለን በለታ። ሳራ ናብ ዩናሃው ምስ ደወለት ንሱ ድማ ኣብ ስራሕ ከም ዝኾነ ነጊሩ ይዓፅዋ። ሳራ ደጊማ እንተደወለት ከየልዓሎ ይተረፍ። ሓንቲ ሰራሕተኛ ትመጽእ እሞ እቲ ሓለቓ ይጽውዖ ከም ዘሎ ትነግሮ። ንሱ ድማ ኣብ ስራሕ ከም ዝኾነ ከረዳእ እንተመኮረ ንሳ ሎማዓንቲ እቲ ካፌ ይዕጾ ከም ዘሎ ትነግሮ። ዩናሃውና እቶም ካልኦት ሰራሕተኛታት ተወሲኹ እቲ ካፌ ይዕጾ ከም ዘሎ ምስ ሰምዑ ብጣዕሚ ይግረሙ። ዩናሃውና ሳራ ሙሸት ንድራር ኮፍ ኢሎም እናሃለዉ ሕዚ እውን ቦቶም ዓበይቲ ናይ ስራሕ ሰብ ኣክስዮን ከም ዝተናደደት ይጥይቓ። ንሳ ግን ሎማዓንቲ ቤተሰባ እናታ ልደት ብዝምልከት ዝተሰብሰቡ መሲልዋ ኸይዳ እቲ ጉዳይ ግን ካሊእ ኮይኑ ስለ ዝጸንሓ ከም ዝተናደደት ትነግሮ። ንሱ ድማ መታወቂያ ብምርኣይ ሎማዓንቲ ናይ ልደት መዓልታ ከም ዘይኮነ ይነግራ። ሳራ ድማ ኣቐጽለ ኣቢላ ኣብቲ መታወቂያ ዘሎ መዓልቲ ዝተሳሓሐተ ከም ዝኾነ ትነግሮ። ንሱ ድማ እቲ መዓልቲ ብስነ ኣእምሮ ይትሕዞ። ቀጺሉ ነታ ኣስተናጋጅ ጸዊዑ ሒሳብ ንምኽፋል ካርዲ ሂባ። ሳራ ግን ግደፍ ትብሎ። ንሱ ድማ ከም ዘይኸውን ይነግራ። ንጽባሓይቲ ንጎ ሳራ ናብ ቢሮ እናኸደት እናሃለወት ዩናሃው ኣብ ደገ ይጽበያ ከም ዘሎ ምስ ረኣየት ትግረም። ንሱ ድማ ንልደታ ሽምዓና ኬክ ሒዙ እዩ መጺኡ ነይሩ። ሳራ ነዚ ምስ ረኣየት ደስ ዋላ እንተበላ ግን ስምዒታ ትሓብእ። ዩናሃው ድማ ኣብ ልደታ ኬክ ከም ዘይቆረሰት ንምሕሳብ ከም ዝመጸ ይነግራ። ሳራ ኣብ ልደታ ዕምበባ ከም ዝተለኣኸለና እቲ ዕምበባ ድማ ደስታ ከም ዝመጽእ ዝሕብር እዩ ነይሩ ብምባል ትዛረቦ። ዩናሃው ግን ምንም መልሲ እንተይሃበ ስቕ ይብል። ሳራ ድማ ነቲ ሽምዓ ኡፍ ብምባል ኣጥፍኦቶ። ዩናሃው ብድንጋጸ እቲ ኬክ ሒዙ ፈዚዙ ይተርፍ። ሳራ ናብ ቢሮ ምስ ኣተወት ከም ካሊእ ግዜ ኣይሓዘነትን። እንድያውም ዩናሃውን ተመሊሱ ንኽመጽእ ትጽሊ ጀመረት። ዩናሃው ሳራ ንምርዳእ ከም ዝኣበዮና እቲ ሳራ ዝተዛረበቶ ኣብ ስነ ኣእምሩ እናተመላለሰ ይርብሾ። ቀጺሉ ናብ ዕምበባ መሸጢ ሹቕ ብምኻድ ሞኒኡ ኣበባ መልእኽቲ ከም ዘለዎና ደስታ ዝገልጽ ኣበባ ሞኒኡ ከም ዝኾነ ይጠይቓ። እታ በዓልቲ ሹቕ ድማ ኣበባ መሪጻ ካብ ደስታ ብዝሓለፈ ናይ ሓዘንና ምፍልላይ ናይ ፍቕሪ መልእኽቲ ከም ዘለዎ ትነግሮ። ብተመሳሳሊ ሰዓት ሳራ ድማ እቲ ዕምበባ እናረኣየት ትርጉሙ ድማ እናንበበት ንሪኣ። ሓደ መዓልቲ ዩናሃው ሳራ ንምርካብ ይመጽእ እሞ ሳራ ድማ እቲ ዕምበባ ሒዙ ትርእዮ። ቀረብ እንትበለት ንሱ ድማ ኢዱ ብምዝርጋሕ ክህባ ምስ በለ ስምዒታ ወዲያው ተቐይሩ ትናደድ። ምኽንያቱ ድማ ናይ ዩናሃን ሱቕ ምባል ብዝበለጸ ስለ ዝጐድኣ ዘሎ እዩ። ትኸይድ ክትብል ዩናሃው ምዝራብ እንትጅምር ምልስ ኢላ ትሪኦ። ንሱ ድማ ሕልኽልኽ ብዝበለ ስምዒት ከም ዘሎና ዝተወሰነ ግዜ ንሳራ ዘለዎ ስምዒት ተቐይሩ ክኸውን ከም ዝኽእል ይዛረብ። ነገር ግን እዚ ለውጢ ንዕኡ ከቢድ ስለ ዝኾነ ነዚ ከቢድ ነገር ብባዕሉ ምሕላፍ ከም ዝደለየ ይውስን። ካብኡ ሓደ ዘይተሓሰበ ጋሻ ላብ ናይ ሳራ ክፍሊ ይመጽእ እሞ እቲ ሰብ ኣማጻጽኡ ንሳራ ፍሉይ መልእኽቲ ንምሕላፍ እዩ። ንሱ ቸኪዩ ናብ ደቡብ ኮርያ ከም ዝምለስ ይነግራ። ሳራ ነዚ ምስ ሰምዐት ትርበሽ። ሳራ ካብ ኣቦኣና ናይ ቀደም ሰበይቱ ብምውላዳ ናይቲ ንብረት ተኻፋሌት ዋላ እንተኾነት ሓዋሽ ዛይ ግን ሓቀኛ ወዲ ስለ ዝኾነ ብዝበለጸ ተቐባልነት ከም ዘለዎ ትግንዘብ። ስለዚ ሕዚ ምስ ሓዋ ዘለዋ ፍኽኽር ተወሳኺ ድጋፍ ከም ዘድልያና እቲ ሰብ ንዕኡ ክብል ከም ዝመጸ እና ቸኪዮ ንኽትምርዐዎ ንምዝራብ እዩ መጺኡ። ሳራ ነዚ ነገር ግዜያዊ ምዃኑ ዋላ እንተፈለጠት ሕዚ ኣብ ሂወታ ዝመጸ ዩናሃን ትሓስብ። ነገር ግን ተተመርዕያ
ናይ ኣቦኣ ንብረት ሙሉእ ክትወርስ እያ ተዘይተመርዓ ግን ከም እትሽነፍ ምሕሳብ ትጭናቕ ነገር ግን ነቲ ዕምባባ ምስ ረኣየት ብፍጥነት ናብ ዩናሃን ትድውል ዩናሃውን ኣብዚ ሰዓት ምስ ካህኑ ኣብ ቤተ ክርስቲያን ስለ ስምዒቱ እናተዛረበ ይርከብ እቲ ካህን ድማ ዩናሃውን ንዘለዎ ሕቶ መልሲ ክረክብ ዝኽእል ናይ ክህነት ክዳን ምስ ገበረ ከም ዝኾነ ይነግሮ ዩናሃውን ድማ እቲ ክዳን ብምኽዳን ናብቲ ቤተ ክርስቲያን ከኣቱ ክብል ሳራ ትመጽእ እሞ ከምዚ ኢሉ ምስ ረኣየቶ ደስ ይብላ ነገር ግን ሕዚ ውሳንኡ ወሲኑ ከም ዝተዘጋጀወ ትነገር በዚ ሰዓት ዩናሃውን ናይ ሳራ ዕንቲ ንብዓት ከም ዝመልኡ ርኡ ንኽዛረባ ቅርብ እንተበለ ንሳ ግን ተመሊሳ ትኸይድ ዩናሃውን ድማ እናተኸታተለ ናብ ገዛ ይኸይድ ሳራ ድማ ስለ ዝገበሮ ነገር ክዛረባ መሲልዋ ቅርብ እንተበለት ንሱ ግን ቸኮየ ዝተባህለ ወዲ ክትምርዖ ከም ዝሓሰበት ብምዝራብ የደንግጻ እዚ ምስ ሰምዐት ሳራ ፍዝዝ ትብል ምክንያቱ ምስቲ ወዲ ዝነበራ ነገር ንማንም ኣይተዛረበትን ነይራ ኣብዚ ሰዓት ሕፁያ ቸኮዮ ይመጽእ እሞ ንሳ ድማ ንዩናሃን ሕዚ ትክክለኛ ግዜ ከም ዘይኮነ ብምዝራብ ትስንዮ ቸኮዮ ድማ ናብ ገዛ ኣትዩ ከም ትክክለኛ ሰብኣያ መውቱ ንክኽበረሉ እንትምኩር ሳራ ድማ ሕጾም ንግዚኡና ንስራሕ ከም ዝኾነ ትነግሮ ንሱ ድማ ስለ ሓዋሽ ዛዩ ወሳኒ መረጃ ከም ዘለዎ ምስ ነገራ ንሳ ድማ እዚ መረጃ ጠቃሚ ከም ዝኸውን ተስፋ ትገብር ካብኡ ሳራ ናብ ሽዛዩ ብምኻድ ቸኮየ ዝሃባ ናይ ሕክምና ወረቐት ትህቦ ሽዛዩ ኣብ ሓደ ወቕቲ ብዘጋጠሙ ሓደጋ ዓይኑ ተዓዊሩ ከም ዝነበረና ሕዚ ህይወቱ ኣብ ከቢድ ኩነታት ከም ዘሎ ምስ ነገራ ሳራ ድማ ኣብ ልዕሊ ሓዋ ኣቂዳቶ ዝነበረት ነገር ብጸጸት ኩሉ ነገር ተሓድጎ ሳራ ድማ ቸኮዮ ንስራሕ ኾነ ንግሊ ህይወታ ከም ዘየድልያን ሓሲባ እቲ መርዓ ትስርዞ ቸኮዮ ድማ ተናዲዱ እናጎተታ ብንዴት እንትምልከቶ ይኸይድ ኣብዚ ሰዓት ዩናሃን ክፅሪ ምስ መጸ ንኽትጋብዞ ትደሊ ዩናሃን ድማ ሕዚ ካሊእ ስራሕ ከም ዘለዎ ይዛረብ ንሳ ድማ ካርዳ ብምውፃእ ኩሉ ከም ትገዝኦ ትነግሮ ካብኡ ክልቲኦም ናብ ሓደ ምግቢ ቤት ይኸዱ ሳራ ስምዒታ ንእሽተይ ዝተወሳሰበ እዩ ነይሩ ምክንያቱ ዩናሃውን ካህን ይኸውን ኣሎ ኢላ ስለ ዝሓሰበት ከም ዝሓዘነት ንምልከት ንሳ ስምዒታ ብሜላ ንምርኣይ እንትምኩር ዩናሃውን ድማ ኩነታታ ይርድኦ ሳራ ድማ ንባዕላ ሓሳዊትና ሕማቕ ሰብ እየ ኢላ ብምሕሳብ ኖርማል መሓዙት ንክኾኑ ምስ ነገረቶ ዩናሃውን ድማ ፍሽኽ ኢሉ የጥምታ ኣብ ዝቕጽል ሳራ ምስ ቤተሰባ ኣብ ዝተሰብሰበትሉ ቸኮዮ ከም ዘይትፈትወና ከም ዘይትምርዐዎ ተፍልጦም ናይ ሳራ ኣቦ ድማ ብደስታ ውሳነኣ ብምድጋፍ ኣብ ጎና ጠጠው ይብል ሓዋሽ ዛይ ድማ ናይ ሳራ ውሳኔ ቸኮዮ ንዘይምምርዓው ጥራሕ እንተይኮነስ ሙሱ ኣቂዳቶ ዝነበረት ነገር ይፈልጥ ነበረ ብመጨረሻ ኩሎም ብሓሳባ ብምስምዕማዕ እቲ መርዓ ይጠርፍ ሳራና ሓዋ እናኸዱ እናሃለዉ ንሳ ምስ ሓዋ ምንም ባእሲ ከም ዘየድልያ ትውስን ድሕሪ መዓልትታት ቸኮዮ መርዑ ምቁራፁ ምስ ፈለጠ ብንዴት ናብ ሳራ ቢሮ ይመጽእ ንሳ ድማ ብርጋት ድልየታ ከም ዝኾነ ምስ ነገረቶ ንሱ ንዓኣ ንምርዳእ ብዝገበሮ ነገር መልሰይ ከምዚ ኮይኑ ኢሉ ብምንዳድ ክወቕዓ ምስ በለ ኣብዚ ሰዓት ዩናሃውን መፅኡ ጠጠው የብሎ እሞ እቲ ቢሮ ለቒቑ ይወፅእ ንሳ ድማ ዩናሃውን ክምስ ኢላ ትጥምቶ ጸኒሑ ዩናሃውን ናብ ገዝኡ እንትኸይድ ካህን ናይ ምዃን ሕልሙ ዝቃወሙ ዝነበሩ ቤተሰቡ ሕዚ ግን እንትድግፍዎ ይርኢ ንሱ ድማ እቲ ኩነታት ስለ ዝገረሙ ናብ ክፍሉ ይኸይድ ወለዱ ዋላ ተዘይትረድእዎ ሓፍቱ ግን ናብኡ ብምኻድ ኣብ ፍቕሪ ውሽጢ ከም ዘሎ ትነግሮ ንኽምልሰላ ድማ ሃፂፃ ስለ ዝነበረት ኣብ መንጎኡ ሓንቲ ጽብቕቲ መኪና ትመጽእ ካብታ መኪና ሓንቲ ጓል ኣንስተይቲ እንትወፅእ ሓፍቱ ብምግራም ትዕዘብ ዩናሃውን ድማ ከምዚ ዝበለት ቆንጆ ጓል ብምርካቡ ደስ ይብላ ድሕሪ ጉዕዞ ዩናሃውን ንእሽተይ ተጨኒቑ ነበረ ይኹን ደኣ እምበር ምስ ሳራ ሓሪፍ ግዜ የሕልፉ ርክቦም ግልፂ ገይሮም ድማ ናብ ድራር ይወፁ ኣብኡ ስለ ናይ ቀጻሊ ህይወቶም ምዝርራብ ጀመሩ ዩናሃውን ሕዚ ካህን ስለ ዘይኮነ ስራሕ ንምእላሽ ምሕሳቡና ዳኛ ንምዃን ምእቃዱ ይነግራ ንሳ ድማ ኣብ ደቡብ ኮርያ ውሽጢ ናይ ዳኛ ስራሕ ከቢድ ከም ዝኾነ ስለ ትፈልጥ ከምዚ ብምባሉ ትድንግጽ ዩናሃውን ግን ክምስ ኢሉ ኣብ ዩኒቨርሲቲ ናይ ሕጊ ትምህርቲ ወዲኡ ከም ዝተመረቐ ክሰርሕ ከም ዝኽእል ይገልጸላ ድሕሪ ድራር ምስ ወፁ ክልቲኦም ቤተሰቦም ክላለዩ ከም ዘለዎም ይነጋገሩ ዩናሃውን ግን ናይ ሳራ ቤተሰብ ምርካብ ከቢድ ከም ዝኾነ ይዛረብ
ካብኡ ሳራ እናታ መኪና በሪ ቁልፊ ብምቁላፍ እንተይሰዓማ ከም ዘይወርድ ትነግሮ። ኣብ ዝቕፅል መዓልቲ ሳራ ይንሃውን ንምርካብ ናብ ትምህርቲ ቤት ምስ ኸደት ሓደ ተማሃሪ ሳራ ንምዝራብ እንትምኩር ንሳ ድማ ሸለል ትብሎ። ይንሃውን ነዚ ምስ ረኣየ ብፍጥነት ኸይዱ ይሓቕፋ። ሳራ ድማ ድሕሪ ሕዚ ከምዚ ከይትገብር ቅኒ ኣየምሕረልኻን ትብሎ። ኣብዚ ግዜ ግን ሳራ ርክቦም ሙሉእ ብምሉእ ከም ዝተቐየረ ስለ ዝተረድአት ናብ መኪና እቶት ትብሎ እሞ ናብ ቤተሰቡ ትኸይድ። ኩሎም ተሰብሲቦም ኮፍ ኣብ ዝበሉሉ ድማ ወዶም ንኽትምርዖ ከም እትደሊ ትነግሮም። ኩሎም ድማ ይድንግፁ። ቀፂላ ምንም ግዜ ከየጥፉ ቀለበት ከኣስሩ ከም እትደሊ ትነግሮም። ይንሃውን ድማ ብዝተዛረቦቶ ነገር ብምግራም ትኽ ኢሉ ይጥምታ። ብመጨረሻ ክልቲኦም ርክቦም ቤተሰቦም ምፍላጥ ጀሚሮም ኣብ ናይ ባዕሎም ዓለም ብምዃን ህይወቶም ብሓድሽ ምዕራፍ ሃ ኢሎም ይጅምሩ። እቲ ፊልም ድማ ኣብዚ ይዛዘም።